መብዛቱ ጽንዓታት እግዚአብሔር ይሰምዕዶ ዝብል ቸክ ገብር ከላውስ ኣብ ክርስትና ካቶሊክ ሐዊሱ ሙስሊም ናይ አይሁዳውያን እምነት ንብሎ ብዙሓት ኣብ ዓለም ዘለው እምነታት እግዚአብሔር ከም ዝሰምዕ ታይገሩ ይቆሩ ማለት ነው። እግዚአብሔር ሲሰምዕ ኢልና ኢና ናምን ውሱናት ዞም ሜዲቴት ዝገብርለው ናይ ኣብ ህንዲ ገዳ ምስራቅ ንሳቱ ተወሰኑ ሰባት ጥራሕ ብፍልጠት እዩ ማለት ንምሳል ኣብ ፍልጠት እዩ ትመልስ ዘሎ ኢሎም እዮም ዝሓስቡ ትዝበዝሕ ባሕሎም ዘሎ ሰብ ግን ኣብ ኩሉ እምነት ዘሎ እንታይ ይገብር ማለት እግዚአብሔር ይሰምዕ ኢሉ ይኣምን ማለት እዩ። ስለዚ እግዚአብሔር ዝሰምዕ እንተኮይኑ ከምቲ አንተ ዘለናይት ወይ ኮሚኒኬሽን ከሆን ከሎ እግዚአብሔር ድሕር ሰሚዕና እግዚአብሔር ድማ እንታይ ያለው ማለት እዩ መልስ ንዎ ማለት እዩ። ትመልሱ ግን ከም ፍቃዱ ከም ጥበቡና ከም ጊዜኡ እዩ ዝፍፀም ማለት እዩ። ፍቃድ ኣሎ ናይ እግዚአብሔር ጥበብ ኣሎ ካብኡ ከዓ እንታይ ኣሎ ጊዜ ኣሎ ጊዜ ወሳኒ ናይ እግዚአብሔር ፍቃዱ ብጣዕሚ ወሳኒ ከም ጥበቡ ድማ ምክንያቱም ሓደ ጊዜ ዘይጠቕመና ነገር ድሕር ፀሊና ሲ ንሕና ብባዕልና ዝሓሰብና እዩ እሱ ግን ዘድልየና እዩ ዝብል ስለዚ እዚ ናይ እግዚአብሔር ጥበብ ፍቃድ ኣለዎ ጊዜ እውን ወሳኒ ስለዚ እስኪ ስኢልና መጽሐፍ ቅዱስ ሕልፍ ኢለ ተወሰኑ ነገራት እግዚአብሔር ናይ ሰባት ጸሎት ሰሚዕ እዩ ዝብል ዘከራክር ኣይኮነን ግን እስራኤላውያን ኣብ ዘጸአት 2:23-24 ዘሎ 430 ዓመት ኣብ ግብፂ ድሕሪ ምጽንሖም እንታይ ገይሮም ይብል ናይ ሓደ ሰብ ጥራሕ እውን ኣይኮነን ብሓባር እውን ይሰምዕ እዩ ሲንግል እውን ይሰምዕ እግዚአብሔር ስለዚ እንታይ ገይሩ ይብል ይቅርታ በመሐልኛ ያፈለጉት ተወሰናት አጋጣሚ መጽሐፍ ከለሁ ስለ ዝራሁት ሶፍት ኮፒ ከዚያም ከብዙ ቀን በኋላ እንዲህ ሆነ የግብፅ ንጉስ ሞተ የእስራኤል ልጆችም ከባርነት የተነሳ አለቀሱ ጮሁ ስለ ባርነታቸው ጮታቸው ወደ እግዚአብሔር ወጣ እግዚአብሔር የለቅሷቸውን ድምጽ ሰማ እግዚአብሔር ከአብርሃም ከይስሐቅ ከያዕቆብ ጋር ያደረገው ቃል ኪዳን አሰበ ስለዚህ ታገሩ እግዚአብሔር ናይ መረረቶም ድምጽ ታገሩ ማለት እዩ ሰሚዑ ይብለና ኣብ ካለውን ተሬና ንሃና ጸሎት ኣብ ቀዳማይ ሳሙኤል ዘሎ ምዕራፍ 1 ጀሚሩ ብዛዕባ ናይ ሃና ጸሎት ሃና ወላድ ስለ ዘይነበራ ናብቲ በብዓመቱ መሰውኡ ዝገብሩሉ ቦታ መፅያ ኣምሪራ ትበክኸላ ኤሊ እኳ ክሳብ ስኻርኪ ክሳብ መዓስ እዩ ክሳብ ዝግስፃ ታየራ ጸልያ እግዚአብሔር ለሚና ካው ግን እንታይ ይብል ቁጥር 10 ምዕራፍ 1 ቁጥር 19 ማልደው ተነስተው በእግዚአብሔር ፊት ሰገዱ ተመልሰው ወደ አርማቴም ወደ ቤታቸው መጡ ሕልቃና ሚስቱን ሃናን አወቃት እግዚአብሔርም አሰባት ክብል ከሎ ዝቃል ዚታይ እግዚአብሔር ሰሚዑ ጸሎታ አስተያየሩላለ ማለት መልሱ ነው ማለት ክልቱ ይላል ትወይ ኮሚኒኬሽን ኮይኑ ሰሚዑስ ታየሩሎ መልሲ ይብሎ ማለት ስለዚህ እግዚአብሔር ይሰማኝ ካላይ ዜና መዋዕል 7:14 በሰሜ የተጠሩት ህዝቤ ሰውነታቸው አዋርዶ ቢጸልዩ በፊቴን ቢፈልጉ ከክፉ መንገዳቸው ቢመለሱ በሰማይ ሆኜ እሰማለሁ ኃጢአታቸውን ይቅር እላለሁ ምድራቸውን እፈውሳለሁ ይላል። መዝሙረ ዳዊት ድማ 34:17 ጻድቃን ጮኸ እግዚአብሔርም ሰማቸው ከመከራቸው ሁሉ አዳናቸው ይላል። ካለ ዮናስ ምዕራፍ 2 ካብ 1 ክሳብ 2 ናብ ነነዌ ይሄድ ኃጢአተው በዚህ ይሄ ስለዚህ ንሳኻቱ ነገሮም ተዋሂሉ ዮናስ ዝታዘዞ ገዲፉ ናብ ተርሴስ ክኸድ ከሎ እግዚአብሔር ታይብል ኣብ ምዕራፍ 2 ካብ 1 ጀምሮ እግዚአብሔርም ዮናስን የሚውል ታላቅ ዓሣ አሰናዳ ዮናስም 3 ቀንና 3 ሌሊት በዓሣ ሆድ ውስጥ ነበረ ዮናስም በዓሣ ሆድ ውስጥ ሆኖ ወደ አምላኩ ወደ እግዚአብሔር ጸለየ እንዲህ ማለት በመከራዬ ሳለሁ ወደ አምላኬ ወደ እግዚአብሔር ጮኽኩ እርሱም ሰማኝ በሲኦልም ሆድ ውስጥ ሆኜ ጮኽኩ ቃሌንም አዳመጠ
ስለዚህ እግዚአብሔር ታገር ዮናስ ሰሚዑ ማለት ናበል ብዙሓት አለው ይቀጽል ቀዳማ ዮሐንስ 5:14 ግታይ በእርሱ ዘንድ ያለንን ድፍረት ይህ ነው እንደ ፈቃዱ አንዳች ብለምን ይሰማናል አፍቲ ሰሚዑ ናበል ለዚህ ኣብዚ ግታይ ብለለው ቀዳማ ዮሐንስ 5:14 በእርሱ ዘንድ ያለን ድፍረት ይህ ነው እንደ ፈቃዱ አንዳች ብለምን ምን ያደርጋል ይሰማናል ከፈቃዱ ጸሊና ታይሆን ይሰማናል ስለዚህ እዚህ ከመተው ዛክል እናተዛረብ ጸኒሄ ናፍቷና ሐሳቤ ከመጽፈለው ጸሎት ታዩ ዝብል ዘን ጸሎት ከመይን ጽሊ ማዓስ ጽሊ ዚዮ ፖይንት ተዛዚዮ استخدم ويتاب زردنا أبراهيمنا خريبنا ጸሎት ታዩ ተይና ጸሎት ሓደ ምስጋና እዩ ከላይ ዳታ ምጥያቄ ወይ ካሓገዝ ካብ እግዚአብሔር ምጥያቄ ዝሓለፈ ፊልሚ ለብራን ዝነበረ ማለት እዩ ኣጥቢራ ናይ ሃና ናይ ሰሎሞ ብዙሓት ሓሳባት እናላለ ዝዛረቦም ዝነበረ ማለት እግዚአብሔር ጸሎት ማለት ካብ እግዚአብሔር ላይ እግዚአብሔር ምስጋና ካብ እግዚአብሔር እርዳታ ወይ ሓገዝ ምጥያቄ ሳልሳይ ጸሎት ማለት ንስሐ ምእታዊ ራብዓይ ጸሎት ማለት ናይ እግዚአብሔር ፍቃድ ምድላይ አብይ ነገር አለው ናይ እግዚአብሔር ፍቃድ ምድላይ ፍቃዱ ዘይምድላይ ኮሙኒኬሽን ዳይሆን ሱሙ ዘይሆን ናይ እግዚአብሔር ፍቃድ ምድላይ ተራባይ ተሐብሻይ ድማ ጸሎት ማለት ናይ ሰይጣን አሰራርሃ እናፍርሷል ወይካ ንዋጋው እዩ ማለት ስለዚህ እዚያቶም ምስራና ዘቅጽልታ ይኸው ከመይና ከንጸልይ ዝብል ክንጸልይ ከለና ካብ ልቢ በእምነት ከም ናይ እግዚአብሔር ፈቃድ ዝብሉ እዚያቶም ንሪና ማለት እዩ ዘን ናይ ካወፂና ማዓሲና ንጽልተይና መጽሐፍ ቅዱስ ዘምህረና እንታይ ዕለት ወይ ከዓ ከይባተኩ ጸልዩ ይብል ካው ኣብ ጸበብና ጊዜ ኣብ ታሕጓስ ወይ ከዓ ናይ ምስጋናና ጊዜ ዘለው ዘን ንጽልይ ማለት እዩ ስለዚህ እዚኣቶም ምስ በልና እግዚአብሔር ብዙም መንገድ እዚኦም ክንከድከልና ናይ እግዚአብሔር መልስ ግን ሁሉ ጊዜ ስለጸለና ሁሉ ነገር ይመለስ ማለት ነው እግዚአብሔር ሰለስተ አይነት መልስ ነው አባይብል ሓደ ታይም እግዚአብሔር ቶሎ ጸሎት ይመልስ አብሐር ሐዲ ድማ ይዱንጉ ዝዱንጉ ምክንያት አለው በባይብል ንሪና አብሐር ጊዜ ድማ ዘይሰምዑሉ ወይ ከማት ዘይመለሱ ጸሎታት አለው ማለት ነው እዚያቶም ምስ ጎይታ ኣብ ዝቕጽሉ ዘለው ሰሙናት ካብ ሎማዓንቲ ጀሚርና ሓቢርና ክፍሊና ማለት እዩ ስለዚህ ኣብቲ ናይ መጀመርያ ካብቶም ጸሎት ማለት እንታይ ክንብል ከለና ሓደ ጸሎት ታይልና ምስጋና ኢልና ነርና ስለዚህ ጸሎት ማለት እግዚአብሔር ምስጋና እንድሕር ኮይኑ ኣብ ጸሎትና ንእግዚአብሔር ነመስግኖ ስለኸመ እዩ ወይ ከዓ ኣብ ጸሎትና እግዚአብሔር ምስጋና ማለት እንታይ እዩ ክንብል ከለና ክልተ ሰለስተ ነገራት አለው ሓደ እግዚአብሔር ከም ወሃቢ ወይ ከዓ ብቸኛ ገባር ምዃኑ እንታይ ምግባር ሪኮግናይዝ ምግባር ወይ ከዓ እውቅና መሃብ ማለት እግዚአብሔር ኣብ ጸሎት ከተመስግኖ ከለሃስ ሓደ ነገር ጸሊኻ ድሕር ተዋሂብካ ኮይኑ ወሃቢ መን በይኑ ወይ ከዓ ትፈውስ ዘምፅኡ ዋቴቨር ዝኾነ ነገር ናይ ዝተገበረልና ወሃቢ በይኑ ምዃኑ ንሱ በይኑ ዝህብ ምዃኑ እግዚአብሔር በይኑ ካልእ ዘይኽእሎ ፍጥረት ክኽእሎ ዘይከኣለ ፍጥረት ማንም ፍጥረት ክምልሶ ዘይከኣለ ዝገብር ኣምላኽ ምዃኑ ማንም ካልእ ኸብኡ ክገብር ዝኽእል ከምዘየለ እንታይ ምግባር ማለት እዩ እውቅና ምሃብ ወይ ከዓ ሪኮግኒሽን እውቅና መሃብ እግዚአብሔር ማለት እዩ እቲ ካልኣይ እግዚአብሔር ዝገበሮ ድማ እንታይ ንገብሮ ድማ ማለት እዩ ግልጽ ዲ ሓሳብ ከተመስግን ከለኻ ንእግዚአብሔር ከነመስግኖ ከለና ሲ ኣብ ጸሎትና እንታይ ናብል ዘለና እግዚአብሔር ነቲ ዝገበረልና ነገር በይኑ ንሱ ገባር ምዃኑ ወይ ከዓ በይኑ ንሱ ዝኽእሎ ምዃኑ በይኑ ንሱ እቲ ነገር እቲ ክገብር ዝኽእል ምዃኑ ካለ ክገብር ዝኽእል ከምዘየለ ማለት እዩ ባዕልና ክንገብሮ ንኽእል እንተኾይና ብሰባት ዝግበር እንተኾይኑ ኮን ኣብ እግዚአብሔር ይግለጥ
እዚያስ ካብዚያና ዚያ ሀደላ ተደሊስ ባዕል የዘለለ ናብ እግዚአብሔር ዝመፁ ጸሎትና ግንታየ ብሰብ ክግበሩ ዘይኽእሉ እግዚአብሔር ክፈትሖም ዝኽእል ነገራት ስለዚህ እግዚአብሔር ድማ ኣብዚ ነገር እዚ ነቶም ዝምልሶ ወላ ኣይመለሱ ግን እግዚአብሔር ታይ ብቸኛ ካልእ ከምኡ ክገብር ዝኽእል ስለዚህ የለ እውቅና ሂብና እግዚአብሔር ታይ ንገብር ስለዝገበሮ ነገር ነመስግኖልና ማለት ነው ስለዝገበሮ ጥራሕ ኮነ ስለዝገበሮ ነገር ታይ ንገብር ነመስግን ማለት ነው ስለዝገበረልና ናብነት زحمة مسألة تحديث نزي سلة فوسون مسجنا كلنا مفواسين بلدنا سلازي كفوس خير مليون نسوي كانوا خمو سلازي اللي تاينا نقبر زلنا نعو وكنا نقول ويكا ما وكنا نقول لهم بالكلنا تقال نحنا كم نحدث بس لايك نفيد بس تسمع من ناس بقى لحد يكون باستر وي دياكون قال يكون كم نقول بعلو زخون عندي إجابة كلنا يمجانا شيء جن نتي زخونه نتزلوا supernatural زخونه زلوا بوتاسي نتايني قبري فاليتنا understanding الناس نسو بينو مخانو كانه كموه قبر زي خير مخانو understanding النا نعو وكنا نقولو ويكانا مسلنا لو as the same time دما إجابة زقبرنا ونستوصلي ዝተገበረልና ነገራት አይገበው ማለት ነው ለስታውስ ምስጋና ዝተገበረልና ሰለስተ ነገር አለው ምስጋና ንሱ በይሉ መሆኑ ወከና ነው ሐቃላይ ንዝገበረልና ንዝግበረልና እንደማት አይገበው ማለት ነው ለመስገን ተቀንድኪ ያብዚ ግን ታዩ እግዚአብሔር በይሉ ዝጎበው መሆኑ ሪኮግናይዝ የናይናዚ ንብል ዘለና ማለት ነው ስለዚህ አበቸጋሪ ጊዜ ሰላምና ጊዜ ይሁን አብዙሆነ ይሁን ምስተገበረልና ምዝግበረልና እግዚአብሔር ታይገበር ነመስግን ማለት ነው ካብዚ ሲና ክልተ ምሳሌ ነበር አብ ወንጌል ማቴዎስ 14 ምዕራፍ 14 ኢየሱስ ክርስቶስ ናይ ዮሐንስ መጥምቁ ታይዝባል ሰለት ነው مقتالو بالسبع كافت بحر تاجيري بالفواقيدي فمسبلة اتهم لك مزامرتو قالوا اتبزو حد سبعة حموش يش حسابن تاينير تخطيلو مسودير زين عبز ساعات زي دايلو زوم سبعات بزو حد فويسوي زين نزوم سبعاتي عسراتهم يلو عايز بالله عمو وهابو زلوانا تايني لو عموش تنجرا قلت عساني ስለዚህ ካብዘን ሐሙሽ እንጀራ ክልተ ዓሳን አምጡ ወዲሉ እንዳየሩ ቁጥር 10 ተከብዩ ህዝቡ በሳር ላይ እንዲቀመጡ አዘዘ አምስቱ እንጀራና ሁለቱ ዓሳ ይዞ ወደ ሰማይ አሻቅቦ አየና ባረከ እንጀራውንም ቆርሶ ለደቀ መዛሙርቱ ሰጠ ደቀ መዛሙርቱ ለህዝቡ ይብሉ ክልተ ሐሙሽ እንጀራና ሁለት ዓሳስ አልሄዱ እዚ ባሪው ይዝብ አረስተና ገዘለታይ ምስጋና ወሮ ከበጊሩ ኸይዱ ይለሲ ከሪዮ ሆኖስ ባሪው ዝብል ዘለው እዚ ኣብ ትግርኛ ኣብ አምሓርኛ ኢብን ኣብ እንግሊሽ ብለስ ይዝብ ባሪው ይብል ናብ ናይ ግሪክ ቃል ከንከለና ግን ባሪው ዘይኮነስ አመስጊኑ ይዝብ ክልተ ቃል ይገልጾ ተሓደ አሎጌትስ ይብሎ ተሓደ ማካሪዮስ ዝብል ክልተ ትርጉም ይው ነቲ ባሪው ዝብል ማለት ኢየሱስ ክርስቶስ ኣብዚ ቦታ እዚ ፍጹም አምላክ ፍጹም ሰብ ይወዶ ከም ፍጹም ሰብ እና ተመላለሰ ትምግብታ ይብል ባዕሉ ይኮነ አልኢሉስ ናው ቦታ ይገሩ አመስጊኑ ባሪው ይብዎ ይብል አምናይ ግሪክ ቃል ክሪዮ ሀና ግንታ ይብል አሎጌትስ ማለት አመስጊኑ ማለት አመስጊኑ ይዙ በደብረ ሪፋል ወርወው ወይካ ማካሪዮስ ምስጋና ይብሎታል ማለት ነው። እዚ ምስጋና ዝብል እዚ ቃል እዚ
ቃል እዚ ማካሪዎስ ዝብል ግን ንመን እዩ ንእግዚአብሔር ጥራሕ ዝገልጽ እግዚአብሔር ሲ ንእግዚአብሔር ጥራሕ ዝገልጽ ኮይኑ አመስጊኑ ታጌርዎ ማለት እዩ ትምግቢ እግዚአብሔር ንኸባርኮ ኮይ መስጊኑ ሓሙሽተ እንጀራ ክልተ ዓሳ ታጌሩ አመስጊኑ ይደለሉ ዝብልዎ አለይሉ አመስጊኑ ይብዎ ማለት እዩ ስለዚ እግዚአብሔር ድማ ነዚ ነገር ዝታጌርዎ ባሪኹሎም 12 መሶብ ዝኣክል ተገይሩ ተላሂሉ ስለዚ ኢየሱስ ክርስቶስ ዝታጌሩሎ ነቲ ዘሎ ነገር እግዚአብሔር ንኽባርኮ እንታዓቶ ዝበልና ይታጌሩ አለይሉ አመስጊኑ ነዞም ሰባት እዚኦም 5,000 ሰባት መጊቡ ማለት እዩ ካልእ ኣብ መጽሐፍ ዳንኤል ምዕራፍ 2 ካብ 19 ክሳብ 23 ነብ ዘሎ የዚያን ጊዜም ሚስጥሩ በሌሊት ራእይ ለዳንኤል ተገለጠለት ዳንኤልም የሰማይን አምላክ አመሰገነ ዳንኤልም ተናገረ እንዲህም አለ ጥበብና ኃይል ለእርሱ ነውና የእግዚአብሔር ስም ከዘላለም እስከ ዘላለም ይባላል አይደል ጥበብና ኃይል በበይሞና የእግዚአብሔር ስም ከዘላለም ዘላለም ታይሆን ይባላል ጊዜያትና ዘመናትን ይለውጣል ነገስታትን ያፈልሳል ነገስታትንም ያስነሳል ጥበብንም ለጠቢባን ዕውቀትንም ለአስተዋዮች ይሰጣል የጠለቀውና የተሰወረውን ይገልጣል በጨለማ ያለውን ያውቃል ብርሃንም ከእርሱ ጋር ነው ጥበብና ኃይልን የሰጠኝ እኛም የለመነን ነገር ሁሉ ያስታወከን አንተ የአባቶች አምላክ ሆይ የንጉሱ ነገር አስታውቀኸኛልና እገዛልሃለሁ አመሰግናለሁ ስለዚህ ዳንኤል ዳንኤል ኣብዚ ተምዝኸብሉ ከለው ታዮም ኮይኑ ንጉስ ናቡከደነፆር ኣብዚ ታገዩ ሕልሚ ሓሊሙ ስለዚ እቲ ሕልሚ ክፈትሕሉ ዝኽእሉ ሰባት ይፀውዑ ብሙሉኦም ዝነበሩ ጠቢባን ግን ናክገብሮ ይካሉ ዝፈትሖ ኣይነበረን ስለዚ ምናልባት ኣብዚ ናቡከደነፆር እንታይ ኮይኑ ተራእዩኒ ሓደ ግዜ ድንገት ኣብዚ ኮይነ ከምዚ ዝመሰልካ ሰብ ኣለካ ተኢለስ ክህሉ ይኽእል ብዝኾነ መልክዕ ንኣብነት ርእስኻ ዝሓመምካ ተኢለ ብዙሕ ርእሱ ዝሓሞ ክህሉ ይኽእል ዝፍለጥ ነገር የለን ዘን ኣነ ደይኸውን ሓደ ኣነ ሓመምኩን ሓደ ደይኸውን ገለ ኢሎም ክሓልፍዎ ይኽእሉ እዮም ኣብዚ ግን እንታይ የሩ ትሕልሚ እውን ዝነግረኒ እቲ መፍትሒ እውን ዘፍልጠኒ ክብል ከሎ ኩላቶም ናይ ሓሶት ዝነበሩ ክፈልጥዎ ይከኣሉ ዘን ንኩሎም እንታይ ወፂኡ ኣዋጅ ወፂኡ ክቕተሉ ጀሚሮም ክቕተሉ ከለው ግን ንኣርዮ ከይዱ እንታይ ኢልዎ ስለዚ ንምንታይ ናይ ንጉስ ትእዛዝ ቸኩሉ ንእሽተይ ግዜ ሃበኒ ኢሉ ከይዱ እንታይ ገይሩ ጸልዩ ስለዚ ንእግዚአብሔር እንታይ ገይሩ ይብል ኣመስጊኑ ማለት እዩ ተዘይኮይኑ ግን ኣብዚ እግዚአብሔር እዚ ነገር እዚ ተዘይገሊፅሉ ንሳተው እንታይ እዩ ከምቶም ካልኦት ኩሎም ክቕተሉ ገዞም ናብ ናይ ጎሓፍ መደርበይ ክኸውን እዩ ማለት እዩ ስለዚ ጸልዩ እንዲ ዝብል ኣብ ጸሎት ግን እንታይ ገይሩ ቁፅሪ 19 ክርኢ ከለና የዚያን ጊዜ ሚስጥሩ በሌሊት ራእይ ለዳንኤል ተገለጠለት ዳንኤልም ኣስፋ ሕቢና ተቢብና ካብ ላዕሊ ጀሚርና ክጽልይሉ እዩ ኸይዱ ኣብ ጸሎት ተገሊፅሉ ስለዚ ንእግዚአብሔር እንታይ ገይሩ ማለት እዩ ኣመስጊኑ ስለዚ እግዚአብሔር እንታይ ኢልዎ እዚ ነገስታት ከም ዝትገብር ኢኻ እዚ ትገብር ኢኻ ዝገለጽካለይ ብሙሉእ እንታይ ኢልዎ ኣመስጊኑ ምክንያቱ እዚ ነገር እዚ ክገልጽ ዝኽእል መን ኢኻ ኢልዎ ንስኻ ጥራሕ ኢኻ ኢሉ እንታይ ገይሩ ማለት እዩ ንእግዚአብሔር በይኑ ሕቶታት ክምልስ በይኑ እዚ ነገራት እዚ ክግልጽ ከም ዝኽእል ኣብ ምስጋኑ ንእግዚአብሔር ሪኮግናይዝ ገይሩ ወይ ከዓ ንእግዚአብሔር እውቅና ሂቡ እግዚአብሔር ጥራሕ እዚ ክገብር ከም ዝኽእል እንታይ ገይሩ ማለት እዩ ንእግዚአብሔር ኣመስጊኑ እውቅና ሂቡ ንርኢ እዚ ማለት እዩ ንዳንኤል ስለዚ እቲ ካልኣይ ድማ ጸሎት ማለት እንታይ ኢልና ነርና እርዳታን መጥያም ወይ ከዓ ካብ እግዚአብሔር እንታይ ንገብረሉ እዩ ናይ እግዚአብሔር እርዳታ ወይ ከዓ እንታይ ዝበሃል ሓገዝ ንጥይቐሉ እዩ ማለት እዩ ስለዚ ናይ እግዚአብሔር ሓገዝ ኣብ ጸሎት ዘሎ
መፍትሄ ከም ዘለዎ ክንኣምን ክንክእል ኣለና ማለት እዩ። እግዚአብሔር ነቲ ነገርና ንሱ ክምልስ ከም ዝኽእል እንደገና እግዚአብሔር እሙን ምዃኑ ኣብቲ ዝለመናዮ ወይ ከዓ ኣብቲ ካብ ዓቕምና ንላዕሊ ዝኾነ ትዝሃብናዮ ነገር ክፈትሖ ዝኽእል ምዃኑ ክንገብር ኣለና ክንኣምን ክንክእል ኣለና ማለት እዩ። ስለዚ እግዚአብሔር ናብ እግዚአብሔር ንድሕር ዳኣ ክንፅሊ ኮይናስ እግዚአብሔር እንታይ ክገብር ኣሎ ንሕና እንታይ ክንገብር ኣለና ኣብ እግዚአብሔር እምነት ክህልወና ኣሎ ኣብ እግዚአብሔር ምትእምማን እግዚአብሔር ሆኖ ስለ ዝኾነ ኣብ እንታይ ክህልወና ኣሎ ምትእምማን ክህልወና ኣሎ ማለት እዩ። መፅሓፈ ዜና ካልኣይ ዜና መዋዕል 10 ካብ 1 ክሳብ 24 ነው ዘሎ ብዛዕባ ብዙሕ ሰራዊት ምስ ይሁዳ ክዋጋእ ናይ ዝወፀ ናይ ዮሳፍጥ ታሪክ ኣለና ካብ ቁፅሪ 1 ክሳብ 9 ከብበይ ከም ዝብል እንዲህም ሆነ ከዚህ በኋላ የሞዓብና የአሞን ልጆች ከእነርሱም ጋር አናውያን ኢዮሳፍጥ ሊወጉ ወጡ። ወሬኞችም መጥተው ከባህሩ ማዶ ከሶርያ ታላቅ ሰራዊት መጥቶብሃል፣ እነሆም አይንጋዲ በተባለች በሐሴሶን ታማር ናቸው ብለው ለኢዮሳፍጥ ነገሩት። ኢዮሳፍጥም ፈራ፣ እግዚአብሔርን ሊፈልግ ፊቱን አቀና። በይሁዳም ሁሉ ጾም አወጀ። ይሁዳም እግዚአብሔርን ይፈልግ ዘንድ ተከማቹ። ከይሁዳ ከተሞችም ሁሉ እግዚአብሔርን ይፈልጉ ዘንድ ወጡ። ኢዮሳፍጥም በይሁዳና በኢየሩሳሌም ጉባኤ መካከል በእግዚአብሔር ቤት ውስጥ በአዲሱ አደባባይ ፊት ቆመ። እንዲህም አለ፣ አቤቱ የአባቶቻችን አምላክ ሆይ በሰማይ ያለ አምላክ አንተ አይደለህምን? የአሕዛብን መንግስታት ሁሉ የምትገዛ አንተ አይደለህምን? ኃይልና ችሎታ በእጅህ ነው፣ ሊቋቋምም የሚችል የለም። አምላካችን ሆይ በዚህ ምድር የነበሩትን አሕዛብ ከሕዝብህ ከእስራኤል ፊት ያሳደድህ ለወዳጅህም ለአብርሃም ዘር ለዘላለም የሰጠ አንተ አይደለህምን? እነርሱም የተቀመጡባትን ለስምህም መቅደስ ሰርተውባት ክፉ ነገር የፍርድ ሰይፍን ወይም ቸነፈር ወይም ራብ ቢመጣም ስምህ ባለበት በዚሁ ቤት ፈተና በፊትህ ቆመን በመከራችን ወደ አንተ እንጮኻለን፣ አንተም ሰምተህ ታድነናለህ አለ። ስለዚህ ኣብ መከራ ጊዜ እንታይ ንገብር ማለት እዩ? ናብ እግዚአብሔር ኢና ንራር ማለት እዩ። ናብ እግዚአብሔር ኢና ሓሊፍና ብዙሓት መፅየምዎ ግን ኣብዚ እንታይ ክገብር ኢና ንርኢ ናብ እግዚአብሔር ኣሕሊፍና መሃብ ማለት እዩ። ስለዚ ካብቶም እቲ ካልኣይ እርዳታ እንጥይቐሉ ናብ እግዚአብሔር ጸሎት ማለት ናብ እግዚአብሔር እርዳታ እንጥይቐሉ እዩ። ካልእ ማቴዎስ ወንጌል 14:30 ነገር ግን የነፍሱን ከምዚ ይብል ነገር ግን የነፋሱን ኃይል አይቶ ፈራ፣ ሊሰምጥም በጀመረ ጊዜ ጌታ ሆይ አድነኝ ብሎ ጮኸ። ኢየሱስም ወዲያው ረዳው ይብል። እስኪ በበለይ ማርያም ትግርኛ ወንጌል ማቴዎስ ምዕራፍ 14 ቁጥር 30 ወይ 19 ጀምሮ ምዕራፍ 14 ቁጥር 19 ጀምሮ ሳብ 30 ንሱ ድማ ንዓ ሽሮ ጴጥሮስ ካብ ጀልባ ወሪዱ ልዕሊ ባሕሪ ናብ ኢየሱስ ከደ። ብርቱ ንፋስ ምስ ረአየ ግና ፈርሐ። ክጠልቕ ምስ ጀመረ ድማ ጎይታ ኣድሕነኒ ኢሉ ኣእወየ። ኢየሱስ ድማ ሹ ኢሉ ዘርጊሑ ሓዞሞ ኣታ እምነት ዝጎደለካ ስለምንታይ ተጠራጠርካ? ጎይታ ይባርካ። ስለዚ እግዚአብሔር ኩሉ ጊዜ ኣብ ፀገምና ጊዜ እንታይ ማለት እዩ? ናብ እግዚአብሔር ኢና እርዳታ ንጥይቕ። ስለዚ እግዚአብሔር ድማ ንመልስና እንታይ እዩ? ቀረባ እዩ ማለት እዩ። ስለዚ እዚ ጴጥሮስ እንታይ ገይሩ? ልክዕ ብቲ ማይ ክጓዓዝ ከሎ ፈሪሑ ምስጣም ምስ ጀመረ መጀመርያ ብእምነት ይጀሚሮ
መጽይዶ ንዓምስ በሎ ግን ክኸድ ከሎ ምስጣብ ምስ ጀመረ ታይገሮ አድሕነኒ ስለዚ ጎይታ ድማ ኢዱ ዘርጊሑ ታይገሮ ማለት እዩ ተቀቢልዎ ስለዚ ተሓደ ምስጋና ኢልና ተኻላይ ድማ እንታይ ኢልና እርዳታ ብዛዕባ እርዳታ መጠየቅ ዝብል ኢና ርኢና ማለት እዩ ስለዚ ሰዓትና ኣኺሉ እዩ ንዝቕፅል ግን ኣስፋሕ ኣቢልና ብዛዕባ እቶም ዝቕፅሉ ሓጢኣት ብዛዕባ ሓጢኣትና ጸሎት ማለት ብዛዕባ ሓጢኣትና ምንዛዝ ፍቓድ ኣምላኽ እንታይ ኮይኑ እንታይ እዩ ዝብል ፍቓድ ኣምላኽ ምድላይ ዝመሳሰሉ እቶም ካልኦት እውን ብደንቢ ጌርና ኣስፊሕና ክንሪኡ ኢና ንጸልይ